ጸጋን ሳይነ ወይወት ረከብነ ጸጋን ሳይነ ወይወት ረከብነ በኃይለ መስቀሉ ለኢየሱስ ክርስቶስ በኃይለ መስቀሉ ለኢየሱስ ክርስቶስ በኃይለ መስቀሉ ኪያከ እግዚኦ ናኩተ ወንሴብሐከ እግዚአብሔር ኪያከ እግዚኦ ናኩተ ወንሴብሐከ እግዚአብሔር በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም እግዚአብሔር ይብዛሓልኩም ኩላትኩም ናይዚ ቻናል ተኸታተልቲ ርሑስ ቅንያት አውደ ዓመት ይገበረልና እግዚአብሔር ከምቲ ዝፍለጥ ለምቅነ ቅንያት አውደ ዓመት እዩ። ቅንያት ትንሳኤ ሙታን ናይ ጎይታና መድሓኒና ኢየሱስ ክርስቶስ እንኽብረሉ እዩ። ከምቲ ዝፍለጥ ክርስቶስ ስለ ኃጢአትና አዳም ብዝሰርሖ ኃጢአትና ሙሉ ዓለም ከም ቫይረስ ተመሓላሊፉ ዝነበረ መርገም ብሶምክ ድማ ካብ እግዚአብሔር ርሒቕና ዝነበርና መንጎና ናይ መንጎ እግዚአብሔርን ጽልእ ተተኺሉ ነይሩ። ምክንያቱ እግዚአብሔር ጻድቕ አምላኽ እዩ፣ ንሕና ድማ ኣብ ኃጢአትና ዘለና ስለዚ ሕብረት ክንገብር ይከኣልናን። ግን እግዚአብሔር ኣቐዲሙ ካብ ጓልጓልካ ተወሊደ ከድሕነካ ብዝበለ መሰረት እንሆ ክርስቶስ ካብ ድንግል ማርያም ካብ ነብሳ ነብሲ ካብ ስጋ ወሲዱ ተወሊዱ ከምቲ ጽሑፍ ዝብሎ ከኣነያ ቀራንዮ መስቀል ተሰቂሉ ብዘፍሰሰ ደምን ብዝቆረሰ ስጋን ንሕና ንእግዚአብሔርን ሙሉእ ክንዕረቕ ክኢልና ገብረ ሰላመ በመስቀሉ ብሞቱ ብመስቀሉ ትንሳኤና አበሲሩ ማለት እዩ። ሙታን ዝነበርና ብናቱ ሞት ድሕና ብትንሳኤ ድማ እንታይ ኮይና ጸዲቕና። ስለዚ ሓድሽ ኪዳን ወይ ድማ ምስ እግዚአብሔር ሕብረት ዝጀመርናሉ ትንሳኤ እዩ ማለት እዩ። ክርስቶስ ሞይቱ ጥራይ እንተዝተርፍ ነይሩ ካብ መስቀል ኣብ መስቀል ሞይቱ መቃብር ወሪዱ ጥራይ እንተዝተርፍ ነይሩ እንተዘይትንስእ ነይሩ ድሕነትና የምተፈጸመን። ሐዋርያ ቅዱስ ጳውሎስ እንታይ ዝብል ክርስቶስ እንተዘይትንስእ ነይሩ ሲ እምነትና ከምቱ ምኾነት ነይራ ይብል። ስለዚ እቲ ኩሉ ክርስቶስ ቀራንዮ መስቀል ዝሰርሖ ናይ ጽድቂ ስራሕ ናይ ድሕነት ስራሕ ኩሉ መፈጸምቲ ክረክብ ተኾይኑ ብትንሳኤ እዩ ማለት እዩ። ስለዚ ብትንሳኤ ድማ ክርስቶስ ከምቲ ባዕሉ ዝበሎ ኣብ መበል ሳልሳይ መዓልቲ ካብ ሙታን ተፈሊዩ ከም ዝትንስእ ብብዙሕ መረዳእታ ቅድሚ ሞቱ ከም ዘረድኦ ኣብ መበል ሳልሳይ መዓልቲ ድማ ከምቲ ዝበሎ ካብ ማእከል ሙታን ተንሲኡ። ስለዚ ድማ ኣብ ሙሉእ ዓለም ትንሳኤ ብኽብሪ ወምድርኒ ትገብር ፋሲካ ተሓጺባ በደም ክርስቶስ ምድሪ ብደም ክርስቶስ ብናይ ኢየሱስ ክርስቶስ ተሓጺባ እያ እሞ ትንሳኤ ወይ ፋሲካ ተኽብራላ ፋሲካ ትገብራላ ከም ዝብል ብፍላይ ብኦርቶዶክስ ኣብ ሙሉእ ዓለም ብጣዕሚ ዝኽበር በዓል እዩ። ናይ ድሕነትና ወሳኒ ነገር ስለ ዝኾነ ማለት እዩ። ከምቲ ክርስቶስ ካብ ሞት ተንስኦ ንሕና እውን ክንትስእ ኢና። ከምቲ ክርስቶስ ዝዓረጎ ወዲ ሰብ እውን ኣብቲ መወዳእታ ክብሪ ናብ ሰማያት ክዓርግ እዩ። እዚ ስለ ዝኾነ ተስፋና ማለት እዩ። ስለዚ እግዚአብሔር ዝኸበረን ተመስገነን ይኹን። ሎማዓንቲ ብሕፅር ዝበለ ንሪኦ ፋሲካ ርሑስ በዓል ፋሲካ ምሽ ንብል ኢና። ፋሲካ ኣብ ብሉይ ኪዳንን ኣብ ሓድሽ ኪዳንን ዝብል ክንርኢ ኢና። እንታይ ዘተሓሕዝ ከለዎ ክንፍትሽና ከም ፍቃድ እግዚአብሔር። እሺ ፋሲካ ከምቲ ዝፍለጥ ኣብ ብሉይ ኪዳን ዝጀመረ በዓል ኣይኮነን። ፋሲካ እንታይ ደኣኒ ኣብ ብሉይ ኪዳን ዝጀመረ በዓል ማለት እዩ። እቲ ምክንያት ድማ ኣብ ዘፀአት ምዕራፍ 12 ቁፅሪ 1 ክሳብ 30 ዘሎ እንተንቢብናዮ ኣብኡ ክንርዳእ ንኽእል ኢና ማለት እዩ። እግዚአብሔር
ምስ እስራኤል ዝነበረ ዝምድና ከምቲ ንፈልጦ እስራኤላውያን ናይ እግዚአብሔር ህዝቢ ተባሂሎም ዝፍለጡ ኣብቲ ግዜ ንሱ ህዝብን ኣህዛብን ነይሮም ኣብ እግዚአብሔር ዝኣምኑን ዘይኣምኑን ማለት እዩ ስለዚ እስራኤላውያን ግን ናይ እግዚአብሔር ህዝቢ እዮም ነይሮም ኣብ እግዚአብሔር ኣመንቲ እዮም ነይሮም ኣብ እግዚአብሔር ተስፋ ዝገብሩ እዮም ዝነበሩ ወላ ድኻም እንተነበረም እኳ ወላ ሓጢኣት እኳ ተፈጸሙ ወላ ንእግዚአብሔር ተሕዘንዎ እግዚአብሔር ግን ህዝበይ ዝብሎም ዝነበረ ካብ ብዙሕ መዓትን ካብ ብዙሕ መግዛእትን ዘድሕኖም ዝነበረ ብዙሕ ተስፋን ብዙሕ መፈለጥታታን ህዝቡ ከም ዝኾኑ ንሱ እውን ኣምላኾም ከም ዝኾነ እውን ብዙሕ ገሊጽሎም እዩ ማለት እዩ ስለዚ እስራኤላውያን ኣብ ምድሪ ግብጺ ኣብ ባርነት ኣብ ዝነበሩሉ ግዜ ንብዙሕ ዓመታት ዝኣክል እግዚአብሔር ካብ ምድሪ ግብጺ ካብ ባርነት ፈርዖን ኣውፂኡ ናብታ ተስፋ ዝሃቦም ነቦታቶም እውን ዘተስፈዎም ምድረ ከነኣን ናብኣ ከም ዝኣትዉ ብብዙሕ መፈለጥታ ይነግሮም ነይሩ ማለት እዩ ተስፋ ከም ዘለዎም ኣብ ምድሪ ግብጺ ንዘለኣለም ከም ዘይነብሩ ኣብ መግዛእትን ንዘለኣለም ከም ዘይነብሩ ስለዚ ድማ እግዚአብሔር ብዝተፈላለየ መገዲ ገይሩ ብነቢያቱ ገይሩ ድዩ በቶም በኣሮንን ብሙሴን ገይሩ ብዙሕ መፈለጥታ ሂቦም ነይሩ ማለት እዩ ካብ ምድሪ ግብጺ ከም ዝወፁ ሓንቲ መዓልቲ ስለዚ እግዚአብሔር በኣሮንን ሙሴን ገይሩ ንፈርዖን ይምዕዶ ነይሩ ንፈርዖን የጠንቅቆ ነይሩ ህዝበይ ልቐቆም ህዝበይ ሕደጎም ፈንዎም ንዓይ የገልግሉኒ ንዓይ መስዋእቲ ይሰውኡለይ ስለዚ ካብቲ ሕዝካዮም ዘለኻ ባርነት ካብቲ መግዛእቲ ሓራ ኣውፃዮም እንዳበለ ንፈርዖን የጠንቅቆ ነይሩ ፈርዖን ግን ክሰምዕ ኣይከኣለን ክእዘዝ ዘይከኣለን ተደጋጋሚ ወላ እንተኣዘዞ እግዚአብሔር ማለት እዩ ንእስራኤላውያን ስቕ ኢሉ ኣብ ትሕቲ ባርነቱ ሒዝዎም ነይሩ እስራኤላውያን ግን በቲ ዝነበረ የማርሩ የጉረምርሙ እግዚአብሔር ረሲዕና እግዚአብሔር ሓዲግና እናበሉ እግዚአብሔር ግን ኣይሓደጎም ነይሩ ኩሉ ግዜ ከዓ ናይ ትእምርትን ተኣምራትን እንዳገበረ መፈለጥታ ይገብረሎም ነይሩ ማለት እዩ ፈርዖን ክሰምዕ ስለ ዘይከኣለ እግዚአብሔር መቕዘፍቲ ውሪዱሉ ንግብጺ ክሰምዕ ኣይከኣለን ብዝተፈላለየ ብሓሳኹ ብዝተፈላለየ ሕማም ብዝተፈላለየ ገይሩ ንግብጺ ሃሪምዋ እዩ ግን ፈርዖን ክሰምዕ ኣይከኣለን ጠቕላላ ኣብ መወዳእቱ እግዚአብሔር ዝወሰነ ውሳኔ እንድሕር ደኣ ነይሩ መልኣኽ ሞት ልኢኹ ንግብጺ ክሃርማ እዩ ነይሩዎ እግዚአብሔር መልኣኽ ልኢኹ ንግብጺ ክሃርማ እንድሕር ደኣ ኮይኑ ግን እስራኤላውያን ኣብ ግብጺ ስለ ዝነበሩ ንሳቶም እውን ከይልከሙ ምልክት ክገብሩ ኣዚዝዎም ማለት እዩ እቲ ምልክት እንታይ እዩ ነይሩ ገንሸል ንጹህ ዝኾነ ገንሸል ንጹህ ዝኾነ ሓንካስ ዘይኮነ ቆራጥ ዘይኮነ ሙሉእ ዝኾነ ገንሸል በጊዕ ክሓርዱ ሓሪዶም ድማ በቲ ደሙ ገይሮም ኣብቲ ናይ ቤቶም ልዳት ወይ ድማ ድርኩ ይኽትና ቤቶም ኣብኡ ምልክት ክገብሩ እሞ እቲ መልኣኽ ድማ እቲ ንመቕጻዕቲ ዝመፀ መልኣኽ ነቲ ምልክት እንዳርኣየ እታ ምልክት ናይ እስራኤል ቤት ከም ዝኾነ ስለ ትሕብር ነታ ቤት እንዳሰገረ ነቲ ምልክት ዘይብሉ ግን የጥፍኦም ነይሩ ነቲ ምልክት ዘይብሎም ግን ይቐጽዖም ነይሩ ነቲ ምልክት ዘይነበሮም ብሕማቕ ቃጻጻ ይቐጽዖም ነይሩ ማለት እዩ እስራኤላውያን ግን በቲ ደም በቲ ምልክት ድሒኖም ተሪፎም ማለት እዩ ስለዚ ፈርዖንን ግብጻውያንን ተቐጺዖም እስራኤላውያን ግን በቲ ደም ተሪፎም ኣብ መወዳእቱ ድማ ብሰላም ካብ ምድሪ ግብጺ ክወፁ ከለዉ ፈርዖን ሰራዊቱን ኣብ ባሕሪ ጥሕሉ ከለዉ ንርኢ ማለት እዩ ናብታ እግዚአብሔር ዘተስፈዎም ተስፋ ናብ ምድሪ ከነኣን እግዚአብሔር ኣበጊስዎም ስለዚ እንታይ እዩ ደኣ ከውፅኦም ከድሕኖም ዝኸኣለ እንተልና ኣብዚ ዓብዪ ነገር ክንረክብ ንኽእል ንሱ ከዓ ናይ ደም እዩ ማለት እዩ ናይቲ ገንሸል ደም ንሱ ካብ መዓት ካብ ሞት ኣድሒንዎም ካብ ባርነት ካብ ናይ ስጋ ባርነት ማለት እዩ ካብ ናይ ስጋ ባርነት ካብ ናይ ስጋ መግዛእቲ ናፃ ወፂኦም ካብ ምድሪ ግብጺ
እዚ እንታይ ዝራኸብ ኣሎ ምስ ሓድሽ ኪዳን ደኣ ንሕና ፋሲካ እንብል ዘለና ክንብል ንኽእል ኢና ናብኡ ክንመጽኢና ስለዚ እስራኤላውያን ኣብ ምድሪ ከነዓን ምስ ኣተዉ እግዚአብሔር እንታይ ኢሉ ኣዚዝዎም ነታ ካብ ምድሪ ግብጺ ዝወጹላ ዕለት ኩሉ ግዜ ክዝክርዋን ከኽብርዋን ንውሉድ ወለዶ ነቲ ዝመጽእ ሓድሽ ወለዶ እውን ክነግሩ ወለዶኹም ንምንታይ ተብዕልዎ ኣለኹም ወይስ ንምንታይ ከም ትገብሩ ኣለኹም እንተይሎምኹም ቶም ሓደሽቲ ዝመጹ ውሉድኩም እግዚአብሔር ካብ መዓዝ ዘድሓነና እያ እግዚአብሔር በዛ ዕለት እዚኣ ዓብይ ግብሪ ገይረልና ኢልኩም ንገርዎም ንሶም እውን ንኹል ግዜ ንውሉድ ወለዶ ከም እንዳበሉ ይሓብሩ ከም እንዳተገበረት ከዓ ትበዓል እንትከበር ንልዎም ማለት እዩ ከም ገይሮም ድማ እስራኤላውያን ይብዕልዋ እሺ ነታ ነየነይቲ ነታ ብሰንኪ ደም ብምኽንያት ደም ካብ ግብጺ ዝወጹላን ዝድሓንላን እያ ማለት እዩ ኦኬ እምበር ኣብ ብሉይ ኪዳን እዛ ነገር እዚኣ ዓብይ ቦታ እንድሕር ደኣ ኣልይዋ እስራኤላውያን ድማ ብግቡእ ዘብዕልዋ እንድሕር ደኣ ኮይኖም ንምንታይ ንሕና ኣብዚ ግዜ እዚ ነብዕላ ክንብል ባህርያዊ ማለት እዩ ንሳቶም ካብ ባርነት ዝወጻናላ ካብ ግዝኣት ዝወጻናላ ዕለት እያ ኢሎም ይኽብርዋ ፋሲካ ማለት ከኣኒ ምሕላፍ ማለት ስለ ዝኾነ እቲ መልኣኽ ከኣኒ ንሳቶም በቲ ደም ምልክት ዝገበርሉ ነታ ቤት ደም ዘለዋ ምልክት ደም ዘለዋ እንዳሓለፈ ነታ ድሕሪኣ ዘላ እንዳሃረመ ነታ ደም ዘይብላ ከም እንዳበለ ስለ ዝሓለፎም ምልክት ስለ ዘለዎም ንሕና ድማ ፋሲካ ናይ ምሕላፍ ኢልና ነብዕል ናይ ሓድሽ ኪዳን ፋሲካ ማለት እዩ ናይ ብሉይ ኪዳን ፋሲካ ደይኮነስ ናይ ሓድሽ ኪዳን ፋሲካ እዚ ኸኣኒ ጎይታናን መድሓኒናን ኢየሱስ ክርስቶስ ኣቀራንዮ መስቀል ብዝሞቶ ሞት ኣቀራንዮ መስቀል ብዘፍሰሰ ደም ኣቀራንዮ መስቀል ብዝሰርሐልና ናይ ድሕነት ስራሕ ብደሙ ድሕና ኢና ንብል ገንሸል ናይ ሓድሽ ኪዳን ናይ ብሉይ ኪዳን ገንሸል እስራኤላውያን ዝደሓንሉ ደም ናይ በጊዕ ናይ ገንሸል እዩ ነይሩ ንሕና ብሓድሽ ኪዳን ግን ናይ ክርስቶስ ኢየሱስ እቲ ገንሸል ናይ ብሉይ ኪዳን ምሳሌ ናይ ክርስቶስ ኢየሱስ እዩ ማለት እዩ ዮሐንስ እንታይ ዝብል እንሆ ናይ ዓለም ኃጢአት ዘርሕቕ ናይ እግዚአብሔር ገንሸል ይብል ኣብ ዮሐንስ ወንጌል ምዕራፍ 1 ቁጽሪ 29 ማለት እዩ نه ገንሸል አምላኽ ስለዚህ ናትና ገንሸል መን እዩ ኢየሱስ ክርስቶስ እዩ አመንጎናን አመንጎ እግዚአብሔርን ጽልእተ ተኺል ነይሩ ንሱ ድማ የናይ ጽልእ እዩ አዳም ብዝሰርሖ ኃጢአት ሓደ ሰብ ብዝሰርሖ ኃጢአት ብዝሰርሖ ጌጋ ኩሉ ወዲ ሰብ ኃጢአተኛ ተባሂሉ እግዚአብሔር ጻድቅ አምላኽ እዩ ንሕና ድማ ኃጢአኒና ስለዚህ ንሕና እግዚአብሔርን ሕብረት ክንገብር አይከአልና አመንጎና ድማ ፍልሊ ኮይኑ ነተመንጎናን አመንጎ እግዚአብሔርን በሰይጣን ዝተተኸለ ጽልእ ግን ክፈርስ እንድሕር ደኣ ኮይኑ ብታራ ሰብ ብታራ ፍጡር አይኮነን ዝፈርስ ታይዳ ኣነይ ንጹህ ዝኾነ ምክንያቱ እንታይ ንብል ጸኒሕና ኣብ ብሉይ ኪዳን ዝቀርብ ዝነበረ መስዋዕቲ ንጹህ እዩ ጎደሎ ይነበረን ሓንካሳ ይቀርብን እዩ ቆራጻ ይቀርብን እዩ ዝኾነ ገደሎ ዘለዎ አይቀርብን እዩ ሙሉእ ዝኾነ እዩ ዝቀርብ ነይሩ ትገንሸል በጊዕ ኣብ ሓድሽ ኪዳን ድማ ሙሉእ ዝኾነ የድል ማለት እዩ ምክንያቱ መላእክቲ ከይንብል መላእክቲ ንባዕሎም ገይጋ ኣለዎም መላእክቲ ንባዕሎም ሙሉኣት አይኮኑን ካልኣይ ስጋውና ይለበሱን ኣብቲ ግዜ ዝነበሩ ብሉይ ኪዳን ዝነበሩ ሓያላት ነቢያት ወይ ፍጡራን ከይንብል ደኣ ከኣነይ ወላቶም ካህናት ከይንብል እውን ንባዕሎም ንሶም ኃጢአት ነይርዎም እዩ ንባዕሎም ኃጢአተኛታት ትሕት መርገም እዮም ነይሮም ስለዚህ ንባዕሎም ኃጢአትን ኣብ ኃጢአት እንዳነበሩ ከለው ንኃጢአተኛ ከድሕኑ ዓቕሚ የብሎምን ታይዳ ንጹህ ዝኾነ መስዋዕት የድል ነይሩ ንጹህ ዝኾነ መስዋዕት ድማ ካብ ሰማያት ዝመጸ ወዲ እግዚአብሔር ክርስቶስ
كاودنا قدس دنجل ماريان كاب سغا كاب نفس وسيدو فصم املاخ فصم سب كوينو بسغا مويتو بسغا مكرا تقبيلو ناصا خوصنا كاب بارنت نيرو مالتي حوالي قدس باولوس تايزول نهو بناصنت كنبر كريستوس كاب بارنت ناصا خوصنا خمزبل نحنا دما كابت مغزاتي ناي نفس مغزاتي اب تحت ديابلوس نبزح زمانات باريايو خوينا يزنبرنا خابو خدحننا اندحردا خوينو نصح زخونه سلا زنبره كريستوس نصح اقرانيه مسقل تسقيلو كاموت ادحيننا باعلو ገንሸል ኮይኑ ናይ ብሉይ ኪዳን መስዋዕቲ ተሪፉ ሓድሽ ዝኾነ መስዋዕቲ ናይ ክርስቶስ አማናው ማለት እዩ ናይ ብሉይ ኪዳን ኩሉ ምሳሌ እዩ ፍጹምን ሙሉእን ስለ ዘይኮነ ድማኒ ኣብ ዕለት ዕለት ይዝስዋዕ ነይሩ ኃጢአት ኣብ ዝተገበረሉ ግዜ ኩሉ ግዜ ሓደ ሰብ ኃጢአቱ ንግዚኡ ክደነሉ ወይ ክስረየሉ እንድሕርዳ ኮይኑ ገንሸል ይሐርድ ነይሩ ኩሉ ግዜ ኃጢአት ኣብ ዝፈጸመሉ ወቅትታት ማለት እዩ ኣብ ሓድሽ ኪዳን ግን አማናዊ ናይ ኢየሱስ ክርስቶስ ሓንሳእን ንሐዋሩን ንዘላለም ጸኒዕ ዝነብር ሓድሽ መስዋዕቲ አየድልኒ ሕጅ ማለት እዩ ታይዳአነይ ሓንሳእን ንሐዋሩን ተሰውዩ ክርስቶስ በተ ሓንሳእን ንሐዋሩን ሰርሑ ናይ ጽድቅ ስራሕ ድማ ብኡ ብምእማን ምስ እግዚአብሔር ዕርቅ ይግብር ክትገብር ይከአል ማለት እዩ ጎይታናን መድኃናን ኢየሱስ ክርስቶስ ተሰቅለላ ዕለተ ዓርቢ አይሁዳውያን እስራኤላውያን ነታ ፋሲካ ትብል ነታ ካብ ምድሪ ግብጽ ዝወጹላ ዕለት ንዓአ ክዝክሩ ንዓአ ከብዕሉ ኣብ ዝዳለውሉ ዝነበሩ ምሸት እዩ ክርስቶስ አቅራንየ መስቀል ዝተሰቅለ ማለት እዩ ኣብታ ግዜያ እዚ እንታይ ዘርየና እቲ ናይ ብሉይ ኪዳን እቲ ናይ እንስሳታት መስዋዕቲ ንሱ አብቅዑ ሓድሽ መስዋዕቲ ሓድሽ ኪዳን ከም ዝተጀመረ በክርስቶስ ንሱ ይዘርየና ማለት እዩ ሐዋርያ ቅዱስ ጳውሎስ ኣብ ቀዳማይ ቆሮንቶስ ምዕራፍ 5 ቁጥር 7 እንታይ ይብል ገንሸል ፋሲካና ተሰውዩ እዩ ይብል ገንሸል ፋሲካና من ክርስቶስ ንህዝብን አህዛብን በዘይ አፋላላይ ዕብራዊ ዘይብሉ ግሪካዊ ዘይብሉ አይሁዳዊ ዘይብሉ ንኹሉ ዝኾን ገንሸል ፋሲካ ኢየሱስ ክርስቶስ ተሰውዩ እዩ ይብል ማለት ስለዚህ ናይ ብሉይ ኪዳን መስዋዕቲ አብቅዑ ሓድሽ ኪዳን ሓድሽ መስዋዕቲ ተጀሚሩ እዚ መስዋዕቲ እዚ ፍሉይ ዘብሎ ነገር እንተልዩ ዘላለማዊ እዩ ንጹህ እዩ ብቑዒ ማለት እዩ ታይ ዝብል ጽሑፍ ደም ኢየሱስ ክርስቶስ ካብ ኩሉ ኃጢአትና የንጽሐና ይብል ማለት እዩ ካብ ኩሉ ኃጢአትና ስለዚህ ናይ ብሉይ ኪዳን ንግዚኡ ዝነበረ እዚ ናይ ሓድሽ ኪዳን ግን ካብ ኩሉ ኃጢአት ከንጽህ ዝኽእል ካብ ኩሉ ኃጢአት እውን ምሕረት ከግብር ዝኽእል ብቑዕ ዝኾነ ደም ናይ ሓድሽ ኪዳን ተሰውዩ በዚ ድማ ምሕረት ክርከብ ይከአል ምስ እግዚአብሔር ማለት እዩ እምበኣር ከምዚልና ኢና ትንሳኤ ወይ ድማ ፋሲካ እንብዕል ማለት እዩ ፋሲካ ምድር ትገብር ፋሲካ ምድሪ ፋሲካ ተኽብር ኣላ ምድሪ ፋሲካ ተብዕል ኣላ እዚ ድማ ካብ ሞት ዝደሓናሉ ካብ ባርነት ዝደሓናሉ ካብ ናይ ነፍስ መግዛእቲ ዝደሓናሉ ዕለት እዩ ምስ እግዚአብሔር አቦ ሕብረ ዝረኸብናሉ ቅዱስ ዮሐንስ ሕብረትናስ ምስ አቦን ምስ ወዱ ኢየሱስ ክርስቶስን ይብል ስለዚህ በተ ኢየሱስ ክርስቶስ ዝሰርሐልና ናይ ድሕነት ስራሕ ንሕና ሕብረት ረኺብና ምስ እግዚአብሔር
ክንዕረቅ ክኢልና ማለት እዩ ስለዚ እግዚአብሔር አምላኽና ዝኸበረን ዝተመስገነን ይኹን ስለዚ እቲ ናይ ብሉይ ኪዳን ደም ካብ ግዚያዊ ማእሰርቲ ካብ ናይ ስጋ ባርነት ካብ ግዚያዊ ዝኾነ ኃጢአት የድሕን ነይሩ ናይ ሓድሽ ኪዳን ደም ግን ካብ ናይ ዘለዓለም ሞት ካብ ናይ ዘለዓለም ጥፍአት ካብ ናይ ዘለዓለም ኩነኔ ከድሕን ዝከኣሎ እዩ ማለት እዩ ስለዚ ድማ ደም ኢየሱስ ክርስቶስ ካብ ኩሉ ኃጢአትና ያንጽሐና እዩ ዝብል ኩልና ድማ ከም ታወራ ቅዱስ ጳውሎስ ዝበሎ ክርስቶስ ስለ ኃጢአትና መይቱ እዩ ክርስቶስ ካብ ባርነት ናጻ አውጺና እንዳበልናሲ መሊስና በርዑት ባርነት አይንጸመድ ይብለና ማለት እዩ አነ ንስኻትኩም ከኣ መሊስና ክርስቶስ ሓራውጺና እዩ ብርግጽ ጸጋ ነሳኢነ ወህይወት ረከብነ ጸጋ ረኺብና ህይወት እውን ተቀቢልና ኢና እዚ ብናጻ ዝመጸ ይኮነን ንዓና ብእምነት እንቅበሎ ነገር እዩ ግን ክቡር ዝኾነ ዋጋ ተኸፊልዎ ናይ መድኃኔ ዓለም ኢየሱስ ክርስቶስ ደም ማለት እዩ ክርስቶስ ናጻ አውጺና ንሕና መሊስና አባርነት አይንረኸብ ክርስቶስ ካብ ኃጢአትን ካብ ዓመጽን ከምቲ ኢሳይያስ ኣብ ምዕራፍ 53 ኣብ ትንቢቱ ዝበሎ ንሱ መርገምና ተሸከመ ንሱ ስለና ቆሰለ ንሱ ስለና ሓመመ ንሕና ክንሞቶ ዝግባአና ሞት ንሱ ሞተልና ንሱ ተዋሪዱ ንዓና ኽቢሩ ንሱ ሞትና ሞይቲ እሞ ነዚ ያስተውዕልና በትንሱ ዝደልየ ክንመላለስ እግዚአብሔር አምላኽ የበርታዓና ክርስቶስ ካብ ሙታን ብርግጽ ተንስኡ ከምቲ ክርስቶስ ዝተንስኦ ንሕና ድማ ብርግጽ ክንትንስኢና ሐዋርያ ቅዱስ ጳውሎስ ከምቲ ንሱ ዝተንስአ ንሕና እውን ኣብቲ መወዳእታ ክንትንስኢና ብኽብሪ እውን ክመጽእ ከሎ ክንሪኤና ናብ ሰማያት እውን ብኽብሪ ክንድይብ ኢና ምስኡ ከዓ ንዘለዓለም ክንነብር ኢና ከም ዝብል እታ ተስፋና እዚኣ እያ ትንሣኤ ሙታን ተስፋ እዩ ሞይትና ከም ዘይንተርፍ ክርስቶስ ከም ዝተስእ ንሕና ከዓ ክንትስኢና ኩሉ ሰብ ከስተውዕሎ ዘለዎ ብዘይ ገድስ ኣብ ምንታይ ኩነታት ኣሎ ብምንታይ ኩነታት ይሓልፍ ኣብ ምንታይ ኩነታት ይነብር ንዝኣምን እዚ ዓብይ ተስፋ እዩ ማለት እዩ ትንሣኤ ሙታን ዝበሃል ኣሎ ወዲ ሰብ ኣብ ዝምድር እዚ ንሓፂር ግዜ ዝነብር ተነዊሓ 70 እውን ኣይተበጽሕን ተተስፋ ንገብሮ ትንሣኤ ሙታን ግን ንዘለዓለም እዩ ማለት እዩ እግዚአብሔር ዘዳለወልና بعينت ዘይተራእየ በእዝኒ ዘይተሰምዐ ዘይተዳህሰሰ ነቶም ዘፍቅርዎ ዘዳለወሎም እግዚአብሔር ንሳኣ ተስፋና ስለዚ እዚ ተስፋ ጌርና ፋሲካ ኸነብዕል ፋሲካ ትንሣኤ ሙታን ብርግጽ ተረዲእና ክነኽብሮ እግዚአብሔር አምላኽ ብጸጋ ይደግፈና ስለዚ ካብ ባርነት ዝወጻናሉ ካብ ሞት ዝደሓናሉ ፋሲካ እናበልና ኸለና ምናልባት መሊስና ናብ ባርነት ዝመልሰና ነገር ካብ ምግባር ክንቁጠብ ዝግባአና ብስኽራንን ብዕብዳንን ብንእግዚአብሔር ዘይኽብል ብርኽሰትን በጓይላን ዘሕለፍኩሞ ዘመን ይአክል እሞ ተመለሱ ከም ዝብለና ቅዱስ ጴጥሮስ ዝሓለፈ ግዜ አኽለኩም ተናይ ኃጢአት ግዜ አኽለኩም ተባሂልና ኢና ሞት ዝሓለፈ ያኽለና እግዚአብሔር መሐሪ ኩሉ ግዜ አፍ ደጉኡ ከፊቱ ዝጽበየና
ናይ እግዚአብሔር ናይ ምሕረት ኣፍ ደገ ተዓጽያ ይትፈልጥን እያ ኣፍታ መወዳእታ ብኽብሪ ዝመጸላ ሸዓ ክትዕጾ ተተዓጽያ ግን ኣይትኽፈትን እያ ክሳዕ ሕጂ ግን ክሳዕ ክርስቶስ ዝመጽእ ግን ክፍት እያ ግን መዓስ ከም ንጽዋዕ ስለ ዘይንፈልጥ ክንነቅሕን ክነስተውዕልን ታደቂስካ ዘለኻ ተንስእ ክርስቶስ ከዓ ከብርሃልካ እዩ ዝብለና እሞ ብርግጽ ምስኡ ክንትስእ ካብ ሓጢያት ንሓጢያት መይትና ንጽድቂ ክንትስእ ንጽድቂ ክንነብር እግዚአብሔር ብጸጉ ይደግፈና ናይ ቅዱሳን ተራዳእነት አይፈለየና አሜን ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን ጸጋነ ሳይነ ወሕይወት ረከብነ ጸጋነ ሳይነ ወሕይወት ረከብነ በኃይለ መስቀሉ ለኢየሱስ ክርስቶስ በኃይለ መስቀሉ በኃይለ መስቀሉ ለኢየሱስ ክርስቶስ በኃይለ መስቀሉ ኪያከ እግዚኦ ናኩተ ወንሴብሐከ እግዚአብሔር ኪያከ እግዚኦ ናኩተ ወንሴብሐከ